personen pronomen mit accusativ ich mich ብዛዕባ እዚኦም ኣሸጊሮምና ወይ ዳ ፀጊሞምና ምርዳውን ተሸጊርና ክኮን ንኽእል ኢና ኢሽ ምንታይ ማለት እዩ ኣነ ማለት እዩ ሚልካ ኣነ ማለት እዩ ተሸጊርና ፀጊምና ንኮልና ናይ ሎሚ መዓር እዚ ክነብሮ ኢና ሰላምታ ይረሳኹን ኣብ ዘለሞ ሰላም ጠናን እናተመነኹ ናብ ትምህርትና ክንቅፅል ኢና also ich en mich እንታይ ይትርጉሙ ምናልባት እዞም ፐርሰናል ፕሮኖመን ዝበሃሉ ከም በዓል ሚሽ ዲሽ ኢን ዚ ኤስ ቪያ ኤያ ዚ ዚ ወዳ ኡንስ ኦሽ ዚ ዚ ሪስፔክት ማለት እዩ ሆፍሊሽካይት ፎርም ማለት እዩ ማለት እዩ so እዚኦም እንታይ ይፍልል እዩ ኣብ ትግርኛ ተርጉም ከያው ኢሽ ማለት ኣነ ማለት እዩ እንደገና ካቲ ሚሽ ማለት ድማ ኣነ ማለት እዩ የና ክደም ማለት እዩ so እዚ ሚሽ ኣብ አኮዛቲቭ እዚ ኢሽ ካ ኣብ ዳቲቭ ምናልባት እዚኦም ተረዲኡናቶም ካልእ ሰረፉን ክርዱና ይኽእል እዮም ማለት እዩ ትፍልል ማለት እዩ also ኣብዚ ሓለፈ ብዛዕባ ኖሚናቲቭ ተማሂርና ነርና እዚ ኢሽ ዝበሃል ዘሎ ኖሚናቲቭ ምዃኑ ተማሂርና ነርና ማለት እዩ ኖሚናቲቭ እንታይ ተባሂሉ ከዓ as the subject ማለት እዩ ገባርን ሓዳግን ናይቲ ዛት ማለት ኢሽ ማኽጣስ ኢትባስ ገለ ነገር ትገብር ታሊኻ ወይ ከዓ 100% እሱ ኢሽ ኣነ ማለት እዩ ትገብሮ ዘለኻ ማለት እዩ that is the subject form business is when do it was tust ማለት እዩ when handle ማለት ከዓ 100% ንዛኸ ኾን ክል ነገር ማለት ትገብር ታሊኻ so እዚ ኖሚናቲቭ ሆን ኢልና ነርና so beispiel namnet ich spiele Fußball teilen ich spiele Fußball ተዳይለ ይፃወት ኣለኹ ኣነ ገባር ኣለኹ ማለት ኣነ ሓዳግ ኣለኹ ኣነ በዓል ቤት ኣለኹ ማለት እዩ so wer ፍራገ ኮንትሮል ኖሚናቲቭ አኩዛቲቭ ተመጽ ተወይነ ሽዑ wer spiele Fußball ተወይነ ich መጽ ኣሎ ማለት እዩ ምን ይፃወት ዘሎ ምን wer ለፐርሰን ስለ ዝኾነ ማለት wer spiele Fußball ich ካ እንታይ ይኾን ኣሎ so ኖሚናቲቭ ይኸውን ኣሎ ማለት እዩ is ማኸ ኢትፋሰደ ኮይኑ እቲ ኢሽ ማለት እዩ ኦኬ እዚ ተዳ ኮይኑ እቲ ሚሽ ዝበሃል ዘሎ እንታይ እዩ ሚሽ ዝበሃል ዘሎ ካ ሕጂ እቲ ሚሽ ካ አኩዛቲቭ እዩ እንብላለና አኩዛቲቭ ካ ፐርሰናል ፕሮኖመን ካ አኩዛቲቭ ይልና ያለና እዚ አኩዛቲቭ ተኮይኑ ካ እዚ ኣብ ተቀዲምና እንታይ ጠንሕና ማለት እዩ subject form ይልና ያጠንሕና subject form ኣብዚ ግን እዚ ሚሽ እዚ ግን እንታይ እዩ ማለት እዩ object form እዩ object form ማለት እዩ እቲ subject እንታይ ይተልና እቲ subject ገባርን ሓዳግን ማለት እዩ እዚ object ካ ከሱ ካ ከም ትዝግበር ዘሎ ኣካል ማለት ትዝረአ ዘሎ ኣካል ክኸውን ይኽእል ዝረአ ዘሎ ኣካል ክኸውን እንካል ማለት እዩ እሱ ኻቲ ኦብጀክት ተነገራዊ ዝኾነ ማለት እዩ ተነገራዊ ዝኾነ እሱ ኻ ሚሽ ይኸውን ኣሎ so እዚ ማለት እንታይ ነው በሓፂሩ ዝኻ when it was media gemacht wird ማለት እዩ ምሳይ ገለ ነገር ዝገብር ተዳ ሓሊ ሓደ ንኣብነት ኣብቲ ባይስፒል ተዳ ክንከይት ታኸነ ሕጂ ኣብቲ ባይስፒል ተዳ ከናስ ezit mish እሱስ ንዓይረ እንለል ማለት ኢልናሲ ንሱ ዚት ከዓ ዝሄን ማለት ezit mish ዛይለስ ይርሎ ሕጂ ኣብቲ ፍራገ ኮንትሮል ክንመጽ ተኾይና ሽዑ በን ኢልናሲ ver zit ተዛይለስ እቲ ver zit ንሱ ምን ይረ ዘሎ ንዓይረ እንሎ ኣነ እንታይ ኮይኑ ኣሎ ማለት ኦብጀክት ኮይኑ ኣለኹ እዚ ካ እንታይ ኮይኑ ኣሎ ሱብጀክት ኮይኑ ኣሎ ማለት ezit mish so when it was mit mir gemacht wird ማለት ምሳይ ነገር ዝገብር ተዳ ኮይኑ ይማን ማለት ገለ ነገር ዝገብር ተዳ ሃልዩ ንሱ ይምባር ኖሚናቲቭ አኩዛቲቭ ዝኮን ማለት እዩ እዚ ግን እቲ ገባርን ሓዳግን ማለት እዩ እሽማኽ ኢትፋስ ኣነ እንታይ ይገብራሉ እሱ እንታይ ይገብራሉ ezit mish ተዳይሉስ እሱ ይርሎ ገባር ሓዳግ ኣሎ ezit ተዳይልና ሽዑ ezit ተናስ mish ንዓይረ እንሎ ይረን ተሃልዩ ሕጅሱ አኩዛቲቭ ይኸውን ኣሎ ማለት እዩ ሶና ከም ዝሰረፉ ባይስፒል ክንሪና ናቶም ናራኣናዮም ናበልሃልናውን ክኸይድ ማለት እዩ ሶ ኣብሱርጉም መጽኢኻ ግን ኩሉ ሓደ እንታይ ጥራሕ ይኾን ዘሎ እዚ ቲ ኦብጀክት ይኾን ኣሎ እዚ ካ ቲ ሱብጀክት ይኾን ኣሎ እዚ ከም ነገራዊ ይኾን ኣሎ እዚ ካ ዋና በዓል ቤት ይኾን ኣሎ ማለት እዚ ዝርኢ ዘሎ ሕጂ ezit mish ሳይለንስ ንዓይ ሱይሪ እንሎ ማለት እዩ ezit ንዓይረ እንሎ ሕጂ ካብዚ ezit ኢሽ ተዝኸውን ነይሩ ግን እንታይ ይኾን ማለት እዩ እዚ ኖሚናቲቭ ይኾን ኣሎ እዚ ኖሚናቲቭ ይኾን ኣሎ ማለት እዩ ክልቲኦም ኖሚናቲቭ ካ እዚ ገባር ይኾን ኣሎ ገባርን ሓዳግን ይኸውን ኣሎ እዚ ካ ልክዕ ከም ይኾን ኣሎ ማለት እዩ ከውን ስለ ዝኾነ ሕጂ እንታይ ይኸውን ዘሎ እቲ እዚ እቲ ሱብጀክት ይልና ነርና እቲ ኖሚናቲቭ ሱብጀክት ይልና ነርና ተአኩዛቲቭ ካ ዲሬክት ኦብጀክት ይልና ነርና ስለዚ ezit mish ካ ይቕየር ማለት እዩ ንሱስ ንዓይረ እንሎ ezit ተዳይለ ezit ንዑ ይርሎ ተዳኽብል ተኾይነ ሕጂ ታ ezit ተአኩዛቲቭ ካ in ካ ተኾ ማለት እዩ ንዑ ይርሎ ማለት እዩ ezit dish ታይሉኻ ezit dish ኮም ናበልና ክንዛረብ ንኽእልና ማለት እዩ ሕጂ ግን ezit mish ስለዘላ ቡን ሓዛሞ ኣብቲ ካልእ ባይስፒልካ ክንከይድና ማለት እዩ ኦኬ ኦልሬዲ ናይ ዛይዛ ሚሽ ስለዘረአናያ ሕጂ ናምንታይ ኢና ክንከይድ እቲ ዱ ማለት እዩ ዱ ማለት ከዓ ንስኻ ማለት እዩ ዲሽ ከዓ ማለት ከዓ ልክዕ ከምኡ ንስኻ ማለት እዩ
حدي أبز كلايتها دون تلا نسخة مالتي ديش مالتي أبتركم نسوي نسخة مالتي نابنت إيش هورديش لأن إيش هورديش يسمع كله إيش هورديش انتلا إيش هورودو ده يكونس إيش هوروديش سلامتي حدا تهورن أكوزاتيفي كلايكا أبز أكوزاتيفي كيس لذي كلكا إيش هورديش مالتي أبكي شو تفرقة كنترول كمسون كلون تايك مس مالتي بين كمسي بين هوري إيش سال بين هوري إيش بين هوري إيش هون هو بين هوري إيش تعمل شو بين هوري إيش ديش كأتي تاي يكون ماله مالتي إذا أكوزاتي في هون نمن سمع اللغة نعيد سمع زلله بين هوري ديش مثلا إذا قال لك أتي إيرك أنا أبغى أكوزاتي في هون كله أنا متى يكون مالتي إيه نقول مالتي أبتلكم مثلا نسنوسي ولا حد أكوزاتي تحت مالتي نعمل ver rufen in an نحن هسي نعو كن دولة لنا نبلا لنا مالتي سو أتفرق كنترول كمسون كله شعو بين روفن في أنت الناسي بين روفن يعني نمني نحن كن دولة له بين روفن بيا أن أنت دايل ناس أنا بس لازلا أن أنت دايل ناس نمني نحن كن دولة له لكن فراغ ساشن على لبزي فراغ ساشن ونا لبز مالتي سو بيا روفن إيم سلازلتي إيم شعون تيكون على مالتي نحن ندولة له نمني نعو يخون مالتي دان أبتن زغصنا خا زغصل دما زي مالتي نسا مالتي نابا كوزيت فكون كل خا كم زولو بلايف جلاش مالتي باي زي جلاش دخون كاملتي أي كيرني زي نسا زي أبا كوزيت فكا أي كير مالتي تزغي تم زغيرو سوسنو تريح مالتي إيش بيزوغ زي حجي إيش بيزوغ زي نعاسك بس مالتي تزبص حزول لا أكل جن تزبص حزول لا أكل إيش زخون زولو تزبص حزول لا أكل جن زي نسيات تخون زلا مالتي سو بين بيزوغ إيش نمني يخبص حني بين بيزوغ إيش بتلا تملسها زي يخون مالتي زي خا أكوزاتيف يخون مالتي استأخذنا خا نجارا بزن كم نجارات أقول مالتي زي بفندت اس جوت الناسي زي بفندت نسات بكم ترخوتون نجارات مالتي سو أعطوكوا خون غير كان نجارات خون غول ولا بتاعكوا خون غير مالتي سو أنت عارف يا وطن نجارات أقول لك شعور حتى تنكلنا خا أبا أكوزاتيف خا فاسينا نقول نيرنا بين تدا أقول إنه برسوني نزاق تدا أقول إنه خا فاسينا نيرنا بس فندت زي جوت أنت هتصبح رهيباتو بس فندت زي جوت لنا اسكا إتي ملسي يقون اس حج تجباري زي تكون زلو تفصم أكل زي تكون له تفصم أكل كات ويك أتسرع أكل كا زي تكون له سلازي زي أكوزاتيف مال تكالاي في عملت كا في عملت نحنا عملتيو عملت دو اللي بيستونس مالت سخات فكرنا دي خنا أنا تقول تونغا دي بيستونس نحنا عملت أونس مالت في عملتي سو فين اللي بيست دو تلناس نمني خات فكر نمني خات فكر نمن فين اللي بيست دو نمني خات فكر نمني خات فتت بالنكلا شو أونس مالسخا أنت يخون أونس خون إذا أونس زخ أنت يخون مالتي أكوزاتي في خون مالتي إذا يا خالك عملتيو إيش هوري أوش نبل نعاهو مالتي نعاهن كابلت وعد دو تلاقيهم نعاهو مخو مالتي إيش هوري أوش مالتي شعونا بفراغو كنترول كمسون كله أكوزاتي إذا نبنا تحت نكلها وين هوري إيش خونزي وين هوري إيش تملسخا أوش خو تملسخا أوش خون مالتي سو ناي مودا هتريفن زلوا زي بولارن زي هوفلشكايت فورم مالتي توم بزح زي زبهالو توم وحدا توم ني ريسبكت نتقوم الذيها بزعبهم كا كنت هنكف مالتي اظن ناي مودا هذا ماتي زي بولار زبهال زلو مالت بولار زي نوزحات بولا مالتي زي ان امونغو اذا افلليان انتايو امونغو ايان كلاتهم نساتهم يابت ابتغرينا ترغم كله نساتهم تثرلي ግን እንታይ ተባሂሉ እዚ እያ ተዳ ኮይኑ ንስኻ ካብ ክልተ ወላ ዓለም ሰባት ትዛረብን ከለኻ እያ ጌርካ ክዛረብ ኣለካ ባትናምነት ባስማክትያ ተዳልካ ሳይሰርሕለኹም እንታይ ትገብሩለኹም ኢልካ ትዛረቡ ማለት እዩ የጋር ወድኹም ጓልኹም ዘይገድስ ግን ካብ ክልተ ወላ ዓሊ ዱ ፕሉስ ማለት እዩ እዚ ዝበሃል ዘሎ ግን ንስኻ ምስዋቶም ትዛረብ ዘይኮነ ስታይ ዳኒ ንኣብነት ኣነ ምስ ሃብታብ ኮይነ ብዛዕባ ስለ ስርባዕ ሰባት ክዛረብ ከለኹ ዚ ይብል ማለት እዩ ንኣብነት ዚህን فعملت كم زي هاون شون هاوس اوف غاب ما تسعيد شو اوريدي شن عيو غزار الاول كبل انا شعوك حتى كلغه قلنا شعو عيو غزار لكن يلك حتى كلغها بايه الى بزارب مالتي نوع مالتي حفت يا هاوس اوف غابن كنت لين شعو عيو غزار لكن دي مالتي نهبتك حتى كلغه كن بيزي غير يز حتى مالتي سو تفللي زي مالتي تو مسخا غزارب كلغه كنت ولا علي كونن كله يالك تتكم انت داني كاباها مسخا زيلو سوا تزارب تزالي خا زيل كتتكم مالتي سو تنفللين كردانا مالتي سو بولار تانا بيزيهن زي تاعنا
تناتو قاشعو تايقون بيازيهم بياتلنها زيت ملسخات زي يخو مالتي سو اذا زي ريسبكت جن دا ناي ريسبكت مالتي هذا سبب اوس بهردو كون خل امت كون خل بصحبت كون خل شلو كون خل وين نعابس كون خل كان كون خل باباسات كون خل باتنا كون خل قال مالتي نعوم كزاربن كلخا كن نابنت زي ريسبكت جرنا كنزارون كون اوكي نعابي بلني شيء بالريسبكت نقول سبكن خبرالنا كن ابدا صحافه ايش كان زي اذا كل جزء انت تصحف الله ولتي عباي كتصحف الله زائس زي عباي تصحفه نابزيا كتكيد ويدما نابتا غاليا كتكيد ማለት زي نابنسا كون يا ولتي سلسه زي እንደለው زي دلا تسلسي تخاتناي غال زي لها مالتي سو ايش كان زي اذا كان عباي كتصحف الله ايش كان زي تزعلنا ورد انا نعي يفلطلو بين كان ايش نمن انا زفلطو زي نعو قول ودكو خون خيل قالكو خون خيل منسيكو خون خيل سبعيكو خون خيل عابكو خون خيل نعو مالتي نيرسبكت مالتي نعوم سنفرط فينا ግን ሓደ ሰቢ እሽከነ እዚ አዞ አሞዳታ ምናልባት ትፍልልዩ ቁርብ እንታይ ከምቲ ኢሽ ሚሽልና ዘረዳናዮ እቲ ኢሽ ማለት ኢሽ ማኸ ኢትፋስ ማለት እዩ እዚ እንተልና ሕጂ ኢሽ ማኸ ኢትፋስ እዚኣ እንታይ ትገብር ማለት እዚ ማኽ ኢትፋስ ማለት እዩ ቢያተልና ቢያ ማኸ ኢትፋስ ማለት ገለ ነገር ንገብራልና ማለት እዩ እቲ ታሽሙት ግን እቲ ተአኮዛቲፍ ግን እዚ ክኸውን ይኽእል ኦነስ ክኸውን ይኽእል እንተኮይኑ ግን የማን ኢትፋስ ከማት ሚት ኢትፋስ ማለት ምስ ገለ ሰባት ገለ ነገር ትገብርን ከለኻ ማለት እዩ ንኣብነት ኣብዚያ እሽከነ ዚን ተታይልናሲ እሽከነ ዚን ተታይለስ ኦረዳ ኣነሲ ምዝ ሰብ እንታይ ከም ዝገብር ገለ ነገር ይገብር ኣለኹ ናይ ምፍላጥ ማለት ይፈልጦ ኣለኹ ማለት እዩ ገለ ነገር ይገብር ታልዩ እዚ ዚ እንታይ ይኸውን ኣሎ ማለት እዩ እዚ ዚ ዘይቸው አኮዛቲቭ ይሆን ኣሎ ማለት እዩ ኦብጀክት ፎርም ይሆን ኣሎ እዚ ኻ ሰብጀክት ፎርም ይሆን ኣሎ ማለት እዩ እሽከነ ዚ ተልና እዚ ትዝፈልጥ ዘሎ ኣካል ይኸውን ኣሎ ትዝፍለጥ ዘሎ ኣካል ይከኣልስ ይሆን ኣሎ ትዝፍለጥ ዘሎ ኣካል ሕጂ ሱታይ ማለት እዩ ዝፍለጥ ዘሎ ኣካል እንታይ ይሆን ኣሎ ሱ አኮዛቲቭ ይሆን ኣሎ ምክንያቱ በዚዩ እዚ ዋና ዘሎስ እዚ ማለት እዩ ዋና ዘሎ ካ ሁሉ ግዜ ኖሚናቲቭ ይድና ነርና ማለት እዩ ሶ ትፍልልዮም ማርጅ ምናልባት እተን ዝቕየራ ቁርብ ኣነፅር መታን ክነብለን ኣነፅር መታን ክነብለን እቲ ኢሽ ነበረ ናብ ምሽ ከም ዝቕየር ቱዱ ከም ዝነበረኻ ናብ ዲሽ ከም ዝቕየር ማለት እዩ እቲ ኤር ናብ ዝነበረኻ ናብ ኢን ከም ዝቕየር ማለት እዩ አኮዛቲቭ ትኾን ኣላ ሕጂ እዚኣ እንታይ ብኸመይ ሓዝዋ ትሪክ ጌርኩም ማለት እዩ ኣብ አኮዛቲቭ ኣርቲክል ኤር ዝነበረ ናብ እንታይ ይቕየር ናብ ደን ይኸውን እዚአን እዚኣኻ ናብ ስትመፅኣላ ማለት እዩ ብኸምኡ ዓይነት ትሪክ ክንሕዞ ንኽእል ማለት እዩ እቲ ኤስ ዝነበረ ከም ዘለዎ ኤስ እዩ ዝኸውን እቲ እዚ ዝነበረኻ እዚ ንሳ ማለት እዮም ዘለዎ እዚ ዝኸውን እንተተረፈ ቢያ ዝነበረኻ ናብ ዘለዎ ናብ ኡንስ ይኸውን እንደን ኢያ ተዳኺናኻ ናብ እንታይ ይኸውን ናብ ኦሽ ይኸውን ማለት እዩ እንደን እዚ ኩላርካ ናብ እዚ ይኸውን ማለት እዩ እዘን ክልቲአን ናሽናሽ ፅሓፍ ኣለዎን እቲ ናይ መወዳእታ ከዓ እዚ ሆፍልሽካይት ፎርም ከዓ ናይ ሪስፔክት ከዓ እዚ ዓብይ ይኸውን እንደን እዚ ዓብይ ይኸውን ማለት እዩ ሶ ተን ዝቕየራ ዘለዋ ሕጂ እታ ሚሽ ኣላ ኣብዚኣ እታ ዲሽ ኣላ ኣብዚኣ እታ ኢን ኣላ ተን ዝተርፋ ዘለዋ ኤስ ኣለዋ እዚ ዝተርፋ ዘለዋ ከም ዘሎን ኤስ ኣሎ እዚ ኣሎ እቲ እዚ ከዓ ኣብዝሎ እዚ ኣሎ ማለት እዩ ስለዚ ነዚ ይመስል ናይ ሎም መዓልቲ ትምህርትና ፅቡቅ ጠይምኩም ክኾንካ ተስፋ ይገብር ኣብ ቀጻሊ ምናልባት ናይ ዳቲቭ ከንታይ ዝኸውን ናይ ዳቲቭ ንኣብነት ሚያ ንብል ኣብዚ እንደን ኣብዚ ከዓ ዲያ ንብል ማለት እዩ ከምዚ ዓይነት ትምህርቲ እውን ናይ ዳቲቭ ኣሎ እሱ እንታይ ይፍልሉ እዩ ጥቕሙ ብኸመይ ከንፈልጦ ንኽእል ከዓ ኣብ ዝቕፅል ትምህርትና ኣብ ዳቲቭ ምፅሓና ክርኤና ናይ አኮዛቲቭ ግን ተቐጻሊ ዝኾነ ስለ ትምህርቲ ካልእ እውን ኣብ መንጎ ኖሚናቲቭን ኣብ መንጎ አኮዛቲቭን ዘሎ ፍልልይ እንታይ እዩ ንኣብነት ኖሚናቲቭ እንታይ ኢልና ፀኒሕና ዋና በዓል ቤት ኢልና ንብሎ ፀኒሕና ትፍልልዩ እንታይ እውን ፅብቕ ዝበለ ትምህርቲ ክንርኤና ካባኻትኩም ዘላ ኣነ ግን እታ ሳብስክራይብን ኣብኒሮን ክትገብሩ ኣለኩም ኣነ ይመሃር ስላብ ዝሃለኹ ይፈልጥ ስላብ ዝሃለኹ ክሳብ ዝዓዲ ስለ ዘለኹ ኣብ ዛዕባ ቋንቋ ምፍላጥካ ፀገም ዘሎ ይኮነ መጀመርያ ቋንቋ ዴኻ ከም ዝተረፈ ግን ከም ድሌትካ ማለት እዩ ቋንቋ ዴና ክንፈልጥ ኣለና ካብኡ ሓሊፉ ከዓ ኣብቲ ንብረሉ ዘለና ሕብረተሰብካ ብዛዕባ እቲ ሕብረተሰብካ ክንፈልጥ ተደኣ ኮይንና ክሳብ ዘለና ክንፈልጥ ተደኣ ኮይንና ከዓ ትምህርቲ ኣድላይ ማለት እዩ ካብ ፅግዕተኛ ምዃንካ ንድሕን ማለት እዩ ትዝኸፈ ኣብ ሂወት ፅግዕተኛ ምዃን ስለዚ ብዝኾነ መለክዕ ብሓፂሩ ሰብ ገዛ ርእሱ ክቅል ተደኣ ክኢሉ ንገዛ ርእሱ ይኸውን ንገዛ ርእሱ ምስ ኮነ ንስድሪኡ ይኸውን ሰበይቱ ይኸውን ንበዓል ቤት ንደቂ ይኸውን ንደቂ ምስ ኮነ ከዓ ንሕብረተሰቡ ይኸውን ንሕብረተሰቡ ምስ ኮነ ከዓ ንህዝቢ ይኸውን ንህዝቡና ሃገሩ ይኸውን ንሃገሩ ምስ ኮነ ከዓ ንዓለም ይኸውን ማለት እዩ ሰብ ግና ንሕና ሓዲግ ንገዛ ርእሳ ንኽኣልና ንብልና ገዛ ርእሱ ዝኽኣለ ከዓ ነብሱ ወከፍ ሰብ ገዛ ርእሱ ተኣኺሉ ከዓ
ብርቱዕ ዝኾነ ወይ ድማ ህኑፅ ዝኾነ ሕብረተሰብ ክሃንፅካ ኣይሽገርኒ ማለት እዩ ብሰረፈ ግን ሰናዩ ጥዕሙ ንዓኹም ኣብ ዘለኹም ሰላምን ጥዕናን ይምነ ብካልእ ትሕዝቶት ካብ መፃኹም ሰላም ቀኒ